ናይ እግዚኣብሔር ሰላም ብክርስቶስ የሱስ ንዓኻትኩም ይኹን ኣብ ሙሉእ ዓለም ኮይንኩም ነዚ መደብ ትከታተሉ ዘለኹም ኩልኹም ተምሃሮና ከምኡ ድማ ናይዚ መደብ ተኸታተልቲ ንሎም መዓልቲ ንሓንቲ ነገር የመፅእ ዘለኹ ከም ዝፍለጥ ብፍላይቶም ተምሃሮና ኣብዝሓለፈ ግዜ ብዝተፈጥረ ምላሽ ክንህብ ኢና ኢልኩም ብብዙሕ ዘረባን መረዳእታን ኣይከውንዩ ከም ዝበልናኩም እሞ ፀቅክትብሉ ምላሽ ከይትቡ ከም ዝነገርናኩም ተሰሚዕና ከም ተፋነና እቶም ተምሃሮ ትከታተሉና ኣለኹም ትዝክርዎ ኢኹም ግን ኣጋጣሚ ኮይኑ ብዙሕ ክብሪ ኣለና ብዙሕ ፍቅሪ ኣለና ንዓኹም ገለ ተምሃሮና ብምድዋል ኮነ ብፅሑፍ ምላሽ ይብኩም ስለዝ ከኣዩ ተምሃሮ ሃዋርያ ነሽ እንዳተባሃለ ኣብ ዩቱብ ተለጢፉ ንርኽቦ ማለት እዩ። ስለዚ በዚ ኣጋጣሚ እዚ ሓንቲ ለወባ ክላበኩም ምስ ሓደራ ምላሽ እንተደይትምልሱ ብኣና ሳይት ፈቃደኛታት ስለዘይኮንና ክንምልስ ድላይ ስለዘይብልና እታ ካልአይቲ ፅቡቅ ገለ ፀቂጢ ክዛረበላ ደሊ ሎሚ ከምኡውን ትማሊ ክዝርጋሕ ናይ ሓደ ኣገልጋሊ ስእሊ ብምልጣፍ ኤክስ ምልክት ምሃብ ንሃዋርያ ነሽም ተንኪፍካልና ኢኸሞ ክንትንክፈካ ኢና ብመገዲ ዩቱብ ክንመፀካ ኢና ብናትና ቴሌቭዥን ክንመፀካ ኣይ ብናትና ቴሌቭዥን ክንመፀካ ኢና ትብልቃ ትጠቀምኩም መን ምኾንኩም ኣይፈለጥናኩምን ግን ናትና ተሓዛ ትኾንኩም ተጠቀምኩም ንሕና ፍቃደኛታት ኣይኮና ከምኡ ዓይነት ቃላት ተጠቂምና ከዓ ንምልስ ኣይኮናን ፍላይ ኣብታ መጨረሻ ዝተዘርበት ቃል ነዚ ከምዚ ዓይነት ሰብ ሓንቲ ዱላ ተድልዮላ ትብልቃ ደይ መንፈሳውነት ውን ስለዝኮነ ተምሃሮና ትኾንኩም ብትክክል እየ ዝብል ዘለኹ እምበር ስቲል ኣብ ሊስታ ይረኸብናኩምን ግን እዚ ዓይነት ቃላት ምጥቃም መንፈሳውነት ስለዘይኮነ ደውኮ ተብልዎ ካልኦት ብሙሉእኩም ከኣሽምና ወይ ድማ ኣገልግሎትና ወኪልኩም ትምልሱ ሓንሳእ ክትምልሱ ኣይንደልንና ምምላስ ስለዘይንደሊ ኣድላይ እተኮይኑ መልሲ ባዕልና ስለንምልስ እዚ ኣተሓባበርና ንሓትት ኣምላኽ ይባረኩም ታይዳ ክንገብር ይግባኣና ይቕፅል ናብ ዘሎ ምህሮ ክርስቶስ ሓቢርኩም ክትምሃሮ ክትቅፅሉ ክትዕወቱ ምዃንኩም ከኣ ስለንኣምን ኣብኡ እዚኹም ክትሕልፉ ነዚ ጋጣሚ ዝንለባበኩም ኣምላኽ ባርኩም።